ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ካብ ንሪኦም ብናይ ከም ዝረኸብክዋ እዛ መሸኒቱ ጥውይ። እንታይ ዓይነት ፖዚሽን እዩ ደስ ዝብለካ ኣለካ? እዝግዮ የፋልጠላ ስለ ዘለዎ ዌብሳይት እዩ ዘለዋ እዛ ሰብ እዚኣ። ካብ ዓዲግራት መፂና ሕጂ ኣብ ሰንዓፈ ንርከብ። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ደሓና ዲኹም? ጥዕና፣ ስራሕ፣ ቤተሰብ። ተኾንካ ትስሕቕ ኣለኻ ዶ ትብሉኒ ኢኹም? ደስ ኢሉኒ። በቃ ደስታ፣ ደስታ ይስሕቕ ኣሎ ኣነ። ከመይ ገይረ ክነግረኩም ኣይፈልጥ። ክነግረኩም ዝግጁ ኢኹም? ናብ ትኽክል ክነግረኩም? 9000 ኢና ሳብስክራይበር ኣሕዋት። 9000። በቃ ቀስ ኢልና ሲ 10 ነጥቢ ቀሪብና። ማለት ኣሕዋት ቀልጢፍና ገለ እኮ ኣይኮናን። ግን ሲ ዝምእታውና ንባዕሉስ ዓብዪ ነገር እዩ። እምበር ደንጊና ኢና፣ ቀስ ኢልና ኢና ኣብዚ በፂሕና ዘለና። ሕዚ ትሽዓተን ገለን እዩ ዘሎ፣ ትሪእዋ ኣለኹም እዛ ሳብስክራይበር፣ 10 እትውዋ። ሳብስክራይብ ከይገርኩም ትርእዩ ሰባት ተሃሊኹም፣ ሳብስክራይብ ግበሩ እሞ 10,000 ምስ ኣተና ልገርም ጌርና ክነኽብሮ ኢና። ሕዚ ግን ስኡ ኢለ ማይ ሰትየ ከኽብራ ተወዲኣ። ኣብ ናይ 9000 ሳብስክራይበር ማይ ሰቲና ኣለና፣ ኣብ ናይ 10,000 ግን ንሰትዮ ከርእየኩም እየ። ብቻ 10 ሳብስክራይበር እትውኒ፣ ሕዚ ናብ ቪድዮና ከእትወኩም እየ። ቅድሚ ናብ ቪድዮና ምንታይና ግን ንቻነል ዝሓድሽ ኾንኩም ሳት ተሃሊኹም ሳብስክራይብ ግበሩ። እዛ ቪድዮ እዚኣ ድማ ላይክ ምግባር ኣይትረስዑ። ሕዚ ናብ ቪድዮና ክንኣቱ ኢና። ክሳብ መወዳእታ ቪድዮና ምሳኹም ክትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ እቲ ቪድዮና መጀመሪ ክኾንና ብዚኣ ከጀምረኩም። ልገርም ተውህቦ፣ ልገርም ታለንት ንረኣዮ ዝወዲ። ምስ መን ገዲፍክኒ? ምስ ወዶ ምስ እምኒ? ስለምንታይ ትብሊ? ንዓይ ይጥዓመኒ። ክሳዕ ኢለ ብዙሕ ተጋዲለ ምዃን ኣቢኒ፣ ኦ፣ ፍጹም ተሓሊለ ተሪፈ ንበይነ ኣብ ሳሕል ኧረ በስመ ኣብ። ደሃይ ክስደሊ፣ ኦ፣ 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 ተስፋ ትኾንኒ። ተስፋ ትኾንኒ። በስመ ኣብ። ኣሕዋት፣ ብለይ ምግናን ዝሓውና ልገርም ታለንት እዩ ዘሎ። በይዛኻ፣ በይዛኻ ብዙሕ ነገር ኢና ንጽበ ሓቂ ምዝራብ ንቐጽል። እሺ ኣሕዋት፣ እስካብ ምቕጻል ድማ ፖዚሽን ገለ ይጠያየቁ ኣለዉ ኣብ ላይፍ። ላይፍ ቲክቶክ ካሊእ ዓለም እዩ ኣትዩ። ፖዚሽን። እንታይ ዓይነት ፖዚሽን እዩ ደስ ዝብለካ ኣለካ? እዝግዮ። እዚ በቲ ሕማመይ እንዲ ክመጺኽኒ ጓል ደይ መሓሪ። በቲ ብመግበይ መጺኽኒ፣ ብመግበይ ብሽዋተይ። በስመ ኣብ። ኣነ ብዙሕ ነገር እዩ ንዓይ ደስ ዝብለኒ፣ ልዕሊ ኩሉ ከረዳእኪ፣ ካብ ዓራት ወሪድካ ኣብ ታሕቲ ከረዳእኪ፣ እግርኻ መሬት ረጊጽካ፣ ሙሉእ እግርኻ ረጊጽካ፣ ናይ ድሕሪ ጸጉራ ሓይሽካ ገጠመለ ብጣዕሚ እዩ ዝፈትዎ። ብልቢ እየ ዝነግር ዘለኹ። ማራ ደስ ዝብለኒ ማለት እዩ። ኣነ ትቆመ ልጅ ናተይ። ብዙሕ ነገር ማለት እዩ። ከምዚ ኣንቃዕሪርካ ንዓኣሲ ኣይወሓጠለይ። ኣንቃዕሪርካ ንዓ ጸጉራ ስሒብካ ንድሕሪት ገጽካሲ ጠጠው ኢልካ ዶጊ ማለት እዩ። ኣሕዋት፣ ኣነ እዚኣ ኣፍቲኣ ኮይነ ክውድኣ። ውፅእ ኢለ ብዚኣ ክሰምዓ እንድየ፣ ገጸይ ግን ኣፍቲኣ ክኾን ኣነ ንስኹም ረእይዎ። ያ ማን፣ ምሻላ፣ ከምዚ ንስኻ ፍርቂ ዓራት ትኾነ፣ ፍርቂ ዓራት ትበሃል ኣለ። ኣብኡ ገለ ተምዕሪ ከምዚ ክትትርሙ። እግሪ ገለ መለ ክተቲ ሰቑላ፣ ተረዲእኪ? ናብቲ ገጽ ትጥምት ኣለኺ። ከምዚ ደጉ ስታይል ማለት እዩ። እግሪ ገለ መለ፣ በሻዓት መንሲገ ገለ መለ። ወላዳ ትበል ጓለ ደይ መዓረያ። ወዲእኹሞ፣ ወዲእኹሞ ዶ? ወዲእኹሞ፣ ርኢኹሞ ሙሉእ። ኧረ በስመ ኣብ። ኣነ ሓጢኣት ይፈርሕ እየ። እዚታት ከመይ ገይረ ክርኢ? ከመይ ገይረ? እስቶ እዚ ድማ እንታይ ኢሉና ኣሎ? ናይ ኣወዳት ኣዘራርባ። ናይ ኣዋልድ ኸ ይብለሽ? ናይ ኣወዳት ኣዘራርባ ቀሊል እዩ። ጠምየ ኣለኹ እንተኢልክ ጠምየ ኣሎ ማለት እዩ። ድቃስ መፂኒ ኣሎ እንተኢልክ ድቃስ መፂዎ ኣሎ ማለት እዩ። እሺ። ደኺመ ኣለኹ እንተኢልክ እውን ደኺሙ ኣሎ። ፊልም ክንርኢ ምደለኹ። ድራግ ክጋብዘኪ፣ ቴሌፎን ክድውለልኪ ይኽእል ድየ? በዛ ደርፊ ዶ ንሳዕስዕ? ወዘተ እንተኢልኪ፣ ምሳኺ ጾታዊ ርክብ ክፍጽም ይደሊ ኣሎ ማለት እዩ። የፍቅረኪ እየ፣ ነዚ ክብለኪ እንዲኺ። እስቲ ኣወዳት ኣብኡ ባህርና እስቲ ንረኣዮ፣ ኣብኡ ከምኡ ከምኡ ንኾን ንሕና። ማለት ለይትገብሩ ምስ ትብሉ ኢኹም። እስቲ ንርአ። ደለኺ። ስለዚ እንታይ ኢና ሕጂ ንባህ ኣለና? ጾታዊ ርክብ ጥራይ ንፈጽም ማለት እዩ። ትላገጽ ዲኺ ዘለኺ? እንታይ ክላገጽ ደኣ? ብወግዒ ዝተሓተመ እዩ። እስኪ ንቐጽል። ሓንቲ ደቂቕ ቀልጢፈ ክቀራረብ እየ ወይ ከዓ ክውድእ እንተ ኢላትካ፣ ጫማኻ ኣውፂኻ ሕፅር ዝበለት ናይ ሂንዲ ፊልም ምርኣይ ማለት እዩ። ሂንዲ ኸ ሓፂር ፊልም ይሰርሑ ድዮም? ናይ 2 ሰዓትን ፈረቓን ማለት እዩ። መቐመጫ ይዓብሎን። እንታይ እዩ ዝኹሉ ሰብ ብዛዕባኡ ዝዛረበኒ ዘሎ እንተ ኢላትካ፣ ኣንታ ሃማም፣ ቋሕማም፣ ኣድንቐኒ፣ ወድሰኒ፣ ብዛዕባይ ተዛረብ ማለት እዩ። እሺ ኣሕዋት፣ እዚ ዝበሃል ዶ ትሰምዑ ኣለኹም ኢኹም። መወዲ ሃምስተይ ኢሉ ሲ ከምዚ ክብለኪ ደልዩ እዩ፣ ገለ ገለ እዩ ዝበሃል ዶ። ኣዋልድ ኸ፣ ናይ ኣዋልድ ኸ እንታይ ተይልክን እዩ እንታይ ይኾን ኣሎ? እዚ ትፈልጡ ተሃሊኹም፣ በቃ ማስተር ገይርኩሞ እዚ ህይወት። ሰላም ሰላም፣ ምሳኹም ዘለኹ ሓውኹም ኮመንታተር እየ። ሕጂ ኸዓ ሓንቲ ኬፍ ዘለዋ ቪድዮ ሒዘልኩም መፅየ ኣለኹ። እሺ። እታ ቪድዮ መራይዋ ኮመንት ለቐም ለቐም ኣቢላ ከም በልኩም እየ። ሓብተይ ካብ ጀርመን ሰልዲ ሰዲዳህለይ። እወ። ምስ ኣቦ ኢና። በለ ቀድሽ ጓለይ፣ ካቢ ኣነ ዝሕዘንሲ ንስኺ ሕዝየን፣ ውፅእ ምስ በልና ብለኩ ክሕድጉና እዮም ኢሉና። እወ። ኣቦይ ናይ ክልቴና ገለ ቁፅር ኣቢለ ኣብዛ ቀምሽቲ፣ ኣብዚኣ ቆፅራ ነታ ቀምሽቲ፣ ነታ መንዲል ጨርቂ ክቆርፃ ኣይረኣኽዋን። ከምዚኣ ኢለ ግን ይሕልዎ ኣለኹ። እወ። እዚኣ ቁርፅ ኣቢሉ ኣብዚኣ ክመልሳ ሪኦ ኣለኹ። እወ። ስቕ ኢለዮ ኣይሓዝክዎን። ስቕ ኢለ ሪኦ ኣለኹ። ምልስ ኣቢልዋ። ጎረቤተይ ነይራ ሰበይቲ፣ ነዛ ሰበይቲ፣ ነዚ ወደይ ህዝ ኣቢለ ብናይ ከም ዝረኸብክዋ እዛ መሸኒቱ ጥውይ። ከመይ ገይራ ከም ዝተሓዘትለይ ክፈልጣ ኣይክእልን። ኧረ እዛ በስመ ጥውይ ኣብ። ምስ ኣበልክዎ፣ ደሓረይ ሓንቲ ኣፈ እንታይ ኣውፅኦም መስለኪ? ይልቀቕ ክለቅቕ ኢለዮ። እወ፣ ኣብዚኣ ኣውፅኦም ርግጥ፣ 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 ርግጥ። ክጭክኑ። ክንዲ ኣገር። እወ። ክንዲ ገለ ክንስኣን። ንሳስ ዕውርቲ ኸማን ኣይትስእናን እያ። ኣደይ ሽኮር። እሺ። ጅግና ሰበይቲ ግን ከመይ ኢላ ተታሒዛትልክን ሕሹኽ በላና ኢኽን። ብፕራይቬት። ኣቱም ኣነ ድምፂ ዓው ኣቢለ ክሰምዕ ጸኒሐ። ተጀሪስኩ ዶ? ናይ ኣድጊ ድዩ ተሰኪሙ ዝኸይድ ነይሩ ደኣ ክንድዚ ምጥዋይ? ኧረ በስመ ኣብ። ማማ፣ ብሓዋላ ቀልዲ የለን። ንብሕጂ እውን ጥንቀቕ በላ ኢኽን። እታ ጋዜጠኛ ኸኣ እውይ ትብል ፈሊጣ። ትጠወ ድዩ ትጠወ? እንኳዕ ጠወኺ እተወ። ወይነ፣ ናተይ ኮይኑ እካ ተሰሚዕኒ። ስኽፍክፍ ኢልኒ። ሓቅኻ። እዋይ፣ ክዳን ምጽማቕ ተረኺቡስ ጥውይ። ዘይተነግረ እምበር ዘይተገብረ እኮ የለን። ብሓቂ። ክጭክኑ ከኣ ይብላ እምበር። ንሰን ከ እዋይ። ለዋህ ድየን ነይረን? ጸሚቐን ሰጢሕን። እሺ ኣሕዋት፣ እዛ ቪድዮ ምስ ሰማዕናያ፣ ማለት ዘነ ዲና እንታይ ኢለን፣ ከምዚ ከምዚ ምስ ገበረ ምስ ፈተሸኒ ገለስ ጥው ኣቢለሉ ገለ። ትጥው ይበሃል እንኮ ኮነ ክዳን ጽሞቕ ከም ዝበሎ እዩ። ክዳን ገለ እዩ ዝመስል። ካብኡ ናይ ጥንስቲ ገለ ገይረ ዝተሰኣልክዎ ስራሕ ነይሩ። መዓት ሰብ እዩ ተጻሪፉ፣ ሽዑ መዓት ሰብ እዩ ተጻሪፉ። ተረዲእካኒ? ግን እተን ሕፍረታት ዝበሃላ ፓርት ናይ ኣካላትና እኮ ዝረአ ኣይነበረን፣ ኣይረአን እዩ። ተረዲእካኒ? ግን ሬተ ሬተ ስለ ዝኾነ ብጣዕሚ ረቂቕ ክዳን ዓይነት ስለ ዝነበረ ገለ ግን ብዙሕ ሰብ ተጻሪፉ ገለ መታት። ማለት ሰብሲ ዝደልዮ እኮ ክገብር ይኽእል እዩ። ወላ እታ ዲዛይነር ሽዑ ኣብቲ ኮመንት ጽሒፋትሎም እያ። ናይ ባህላዊ ክዳን ተደሊኹም ከማንሲ ናይ ባህላዊ ክዳን ከም ስርሕና ክትብሉስ ትኽእሉ ኢኹም። ከም ኣማራጺ እያ ተምጽኦ ዘላ እቲ ክዳን ተረዲእካኒ? ኣነ ሞዴል እየ። ሞዴል ማለት ካስ ላይክ ባምቡላ በላ። ባምቡላ ማለት ሲ ዝኾነ ኣሎ ዝበሃል ነገራት ተርኢ እያ። ተረዲእካኒ? ኣነ ኸዓ ናይ ስራሕ ስለ ዝኾነ የፋልጠላ ስለ ዘለዎ ዌብሳይት እዩ ዘለዋ እዛ ሰብ እዚኣ። ጸዓዱ ኹን ሓበሻ ኹን ደስ ዝበሎ ክእዝዞ ወይ ክገዝኦ ኢሉ እዩ ዝመጽእ ዘሎ። እዚ ዓይነት እዚስ ኣሎ ኢሉ እዩ ዝቐርብ ነይሩ እምበር፣ እዚ ከምዚ ዶ ኣነ ዋር ዶ ከምዚ ዶ ገለ መዓት ነዘን ካልኦት ሰባት ገለ እሱ እየ ዝብለካ ዘለኹ። ወላ ናተይ ሪኣ ሓንቲ ሰብ ተጌራስ ምንም ነገር ኣይኮነን። ማለት እንታይ እሞ ክጸልኦ? ማለት ሕማቕ ነገርስ ኣነስ ኣይብልኒ። ተረዲእካኒ? ሰብ ከምዚ ከተደንቁሮ የብልካን። ቀታሊ ሰብ ድየ ኣነ ኮይነ ወይ ካልእ ነገር ድዩ ሕማቕ ነገር፣ በቃ ብጣዕሚ ክሪሚናል ዝኾነ ነገር ትገብር ተለኻ እዩ ንሓደ ሰብ ከም ሕማቕ ነገር፣ እዚ ሰብ እዚስ ህዝቢ የጥፍእ ኣሎ ወይ ገለ ነገር ክትብሎ ትኽእል። ተረዲእካኒ? እሺ ኣሕዋት፣ እዚ ቪድዮ ምስ ሰማዕኩሞ እዩ። እዛ ሓፍትና ሞዴል እያ፣ ትፈልጥዋ ኢኹም። ትኽደኖ ክዳን ገለ መለ፣ ሓደ ሓደ ሻዕ ሓበሻ ጌራ ትሰርሕ፣ ሓደ ሓደ ሻዕ ቅልዕልዕ ዝበለ ነገር ተወሰነ ጌራ ትሰርሕ፣ ገለ ፎቶ ትለዓል ገለ። እዚ ሕቡሽ ደስ ኣይብሎን። ከምዚ ኢላ ክትሪኣ፣ ከምዚ ኢላ ክርእይዋ ከለዉ ይጸርፍዋ ገለ። መብዛሕትኦም ሰባት ንምንታይ እያ ምስ ትገብር፣ ካብ ባህልና ወጻኢ፣ ተዋርዲ ኣለኺ፣ ክብረት ሓሊ ገለ እናበሉ ብዙሓት እዮም ዝዛረብዋ። ግን ኣሕዋት፣ ኣነ እንታይ ክብል ደሊ፣ ሰብሲ ንባዕሉ ምግባር ለይጅምር ንምንታይ? ማለት እዚኣ እዚ ስራሓ እያ ትሰርሕላ። ክዳን እያ ተፋልጥላ። እዚ ብጣዕሚ ከዓ ጥራሕ ኣይኮነትን፣ ሙሉእ ንሙሉእ ጥራሕ ኣይወፀትን፣ ክዳን እያ ተፋልጥላ። ግን ሰብሲ ናይ ባዕሉ ቢዝነስ ምግባር ገዲፉስ ኣብ ናይ ሰብ ጭንቀት፣ ዋላ ኩሉ ሓዲጋ ጥልፊ ምግባር ዋላ ተትጅምር ዝኾነ ነገር መውፅአ። ኣነ ርግፀኛ እየ ዝኾነ ነገር ኣምፂኡ ክፀርፋ ነይሩ እዩ። ስለዚ ነናዓና ቢዝነስ ንግበር፣ ሕደጉ። እስቶ እዚ ድማ እንታይ ኢሉና ኣሎ? ይበል ድምፂ። እሺ። ክንላለ ከለና ይዝከረካ ዶ? ስም ከይተለዋወጥና ኣብኡ ከሎ ብማዕዶ። በስመ ኣብ። ፍሽኽታ ናይ ስንኻ ረኣኽዎ ብግህዶ። ስምዒት እውን ሃበኒ ልበይ ዝነኣዶ። የዒንቲ ናይ ክልቴና ምስጢር ዝወሰዶ። ብፍቕሪ ክንረአ ልብና ዘግህዶ። መድሃኒት ዘይብሉ ናይ ፍቕሪ ሓደጋ። በስመ ኣብ። ምስ ሓረረ ክዝክሮ ምንም ዘይብሉ ዋጋ። መድሃኒት ዘይብሉ ናይ ፍቕሪ ሓደጋ። ምስ ሓረረ ክዝክሮ ምንም ዘይብሉ ዋጋ። እሺ ኣሕዋት፣ ኣነ ዝገርመኒስ እዞም ተዋሳእትስ ክደርፉ ከለዉ ገለ ሓደ ሓደ ንደርፊ ዝተፈጠሩ እዮም ዝመስሉ። ኩሉ ታለንት እዮም ኣብ ድራማ ኣብ ደርፊ ገለ። ይሞች እያ ዝሓፍትና። ንቐፅል። ቶካ ከ ቪድዮ ወሊዐ መፅየ ምሳኻ። ብጣዕሚ ደስ ዝብል በቃ። ኣጆኻ ዝወደይ፣ ኩለን ኣዴታት ኤርትራ ኣዴታትካ እየን፣ ኣቦታት ኤርትራ ኣቦታትካ እዮም። የሕዋትካ መንእሰያት ከኣ ኣሕዋትካ እዮም። ደቂ ኣንስትዮ ይኹን ደቂ ተባዕትዮ ኩሉ ሰብ ኣብ ጎንኻ እዩ። እስኻ ክትሳቐ ከለኻ ኩሉ ሰብ እዩ ዝሻቐል። እሞኒ ኣጆኻ ዝወደይ፣ ኣነ ከኣ ምሳኻ ኣለኹ። ፊልም ወደይ ክድውለልካ እየ። ንራኸብ ኢና ኩሉ ግዜ፣ ነዕልል ኢና። ኣጆኻ ከኣ ዝወደይ፣ ከምዚ ኢልካ ክትሕጎስ ከለኻ ርኢኻ ክንደይ ሰብ ፊዮሪ ሰደልካ ኣሎ። ምቁር ወደይ። ምቅርተይ። ብጣዕሚ ደስ ይብል። Thank you so much። ልቢ ዘመስግነኪ ማማ። ባባ ወደይ፣ ኣጆኻ ከነመርዕወካ ኢና ኸዓ። ከመይ ዝመሰለ ዳስ ጌርና። ኣኺልና ኢና፣ እወ። ግዳ ኣኺልና፣ ሓሊፍና ከማን ግዳ ኣቕሪብና ኢና ዘይኮነስ። ክንዲ ኣዴኻ፣ ክንዲ ኣቦኻ ኮይና ከነመርዕወካ ኢና። ኩላና ኤርትራውያን፣ ኣጆኻ ዝወደይ ወለላይ። ኢንሻላህ ማሚ። ተዘናጋዕ በል ከየብለካ ኣነ፣ ተዘናጋዕ ምስ መዛኑኻ። እዚኣ ናይ ኣደይ ገይረያ ቪድዮ ወሊዐ ደስ ኢሉኒ ንስኻትካ። እከታተለካ እየ ኩሉ ግዜ። ሕራይ? እሺ ኣሕዋት፣ እዛ ቪድዮ ምረናያ እያ። መጀመርያ ምስ ረኸብ ብጣዕሚ ደስ ኢሉኒ። ማለት እዚ ሓውና ትፈልጥዎ ኢኹም፣ ኣብ ቲክቶክ ሓደ ሓደ ይጭነቕ፣ ሓደ ሓደ ይበኪ፣ ሓደ ሓደ በይኑ ኮይኑ ገለ ብዙሕ ነገር ኢኻ ኣብ ጸገም ትሪኦ። ከምዚ ኢላ መጺኣ ከም ኣዲኡ ቀሪባ ክተዘዋግዖ ተላ ግን ብጣዕሚ ደስ ዝብል፣ ብጣዕሚ። ንቐጽል። ክሕጽራ ብሕጽር ዝበለ እስኪ ንኣፍሪቃ ከይዶም ክምርዓዉ ዝኽእሉ ኸ እንታይ ክትብል ትኽእል? እንታይ ክትመክር ትኽእል? እንታይ ክገብሩ ክኽእሉ ኣለዎም? ከመይ ትርእዮ እቲ ሓሳብ እቲ ኣፍሪቃ ከይድካ ምምርዓው ከ? ዋል ኣነ ባዕለይ ኣፍሪቃ ነይረ እንድየ፣ ተረዲኻኒ? So ክልተ ነገር ኣሎ። ካብ ኦንሊፋን ናይ ጻዕዳ ትፈልጦ ዲኻ? ኦንሊፋን ዝበሃል ገንዘብ ብኦንሊፋን ገንዘብ ዝሰርሓ ኣለዋ፣ ነብሰን ሸይጠን ዝሰርሓ። 2 ሚልዮን ህዝቢ ኣለዉ ኣብዚ ሕጂ እዋን ኣብ ኣሜሪካ ብኸምኡ ነብሰን ዘእትዋ። ኣብ ኦንሊፋን ኣብ ኤርትራ ግን ቅድሚ 10 ዓመት ነይሩ። ኣለዋ ኣብ ኤርትራ፣ ከምኡ ስእሊ ሰደን ካብ ደገ ወዲ ገንዘብ ዝቕበላ። So እዚ the same is ኦንሊፋን። እዚ ሓበሻ እዩ ነቲ ቁኑዕ ክዛረብ ዘይደሊ እምበር the same ኦንሊፋን ኣሎ። ስለዚ ብዘየገድስ ንስኻ ኣብ ደገ ሃሉ ኣብ ገለ ሃሉ ንዘፍቀርካያ ጓል ብሕግን ብሃይማኖትን ቃል ኪዳን ክሳብ ዘይኣሰርካላ ክትቅልባ ኣይግባኣካን። So ዝኾነ ወዲ ከይዱ ተመርዕዩ ግቡኣ ካይገበረ ደኣ ገንዘብ ክሰደላ ኣይግባእን። ሓቂ ንስኻሲ ኣፍቃሪኣ እምበር ኣቦኣ ኣይኮንካን። It's just እቲ ንሕና ባህልና ጸኒሐ እዩ። ኣብ ደገ ዘላ ክትሕግዛ ኣለካ፣ ኣብ ሕዋ ዘላ። Yes፣ ክትሕግዛ ግባእካ፣ ግን ኣሕዋታ ክሕግዝዋ ይግብኦም፣ ስድራ ክሕግዝዋ ይግብኦም። ናትካ ሓላፍነት ስለ ዘፍቀርካ ሓላፍነት ዝሃበካ ሰብ የለን። እዚ ናትና ዝጸንሐ ኣረዳድኣ ጥራይ። ንሕና ኢና እቲ መወዳት ኣምጺናዮ። ከምኡ ዘግብረና ምኽንያት ከኣ ንሕና ኣወዳት ከም ዝበልኩኻ ብጣዕሚ ኤርትራውያን ኣወዳት ብሩኻት ስለ ዝኾንና እዩ። እዚ ካብዚ ኩሉ ብጺሕና ዘሎ። ሕጂ መጺኣ ኣብ ሶሻል ሜድያ ብኣና ጻረፋ ዘለዋ ሕጊ ዘይብለን እኮ ንሕና ስቕ ስለ ዝበልና እዩ። ተረዲኻኒ? ኣየንቲ እስላመይቲ ኣላ ኣብ ሶሻል ሜድያ መጺኣ ብዛዕባ እስላም ሕማቕ ትዛረብ? ኣየንቲ ካልእ ሃገር ኣላ ኣብ ሶሻል ሜድያ መጺኣ ከምዚ ጌርና ንሕና ንዋረዶ ዘለና ዝዋረዱ ህዝቢ? የለን፣ ብጀካ ንሕና። ስለዚ ገንዘብ ምስዳድ ነፍቃሪትካ ፍትሓዊ ኣይኮነን። ንኣብነት እንድሕር ተሸጊራ ኣጋጣሚ ሓዋ ስለ ተጨኒቓ ክትሰደላ ትኽእል። ወርሓዊ ደሞዛ ክትቅልባ ግን ግቡእካ እዩ። እሺ ኣሕዋት፣ ቪድዮ ምስ ሰማዕኩሞ እዩ። ናዚ ሓውና ሓሳብ ከመይ እዩ? ዝኾነት ጓል ብርሕቀት ተፍቂርካሲ ክሳብ ተራኺብኩም ብኣካል ተረዳዲእኩም ክሳብ ሓደ ትምርዐው ዘሎ ሰዓትስ እስኻ ብርሕቀት ኮይንካ ቅርሺ ክትሰደላ ኣይግባእን ገለመለ ኢሉ ኣሎ፣ ወይ ድማ ተሸጊርዋ ጥራሕ ኢኻ ክትልእኸላ ዘለካ ኢሉ ኣሎ። እስቲ ንስኻትኩም ከ ክልእኸላ ኣለዎ ኢልኩም ትሓስቡ? ማለት እዚ ሓሳቡ ትስማዕምዑሉ ዲኹም ወይስ ኣይትስማዕምዑሉን? ኣብ ኮመንት ንገሩና። ጓልን ወዲ ቤስት ፍሬንድስ ክኾኑ ይኽእሉ ዶ? ጓልን ወድን ቤስት ፍሬንድስ ክኾኑ ይኽእሉ ዶ? ጓልን ወዲ እሺ። ቤስት ፍሬንድስ ክኾኑ ይኽእሉ ዶ? ብኸመይ? ክኾኑ ይኽእሉ እዮም። ከመይ? መብዛሕትኡ ግዜ ካብ ሰብ ትርእዮ ነገር ኣሎ፣ ኣብ ነብስኻ ዘጓንፈካ ከዓ ክህሉ ይኽእል እዩ። ንኣብነት ቤስት ናተይ መሓዛ ዝብላ ኣላትኒ። ቅድም ዝፈትዎ ዓርከይ ነይሩ፣ ብድሕሪኡ ንሱ ሰብኣይ ሓብተይ ኮይኑ ሕጂ ኣብ ሓዳር ምስ ኮኑ ስደት ኣብ ካልእ ዓዲ እዮም ዘለዉ። ልክዕ ከምቲ ንዕኡ ዝፈትዎን ዘኽብሮን ዘፍቅሮን ዝነበርኩ ሰላም ትበሃል መሓዛ ከዓ ነይራትኒ። ሰላም እያሱ ትበሃል። ከምቲ ምስ ዘዕልሎ ከምቲ ኩሉ ነገርሲ ቤስት ፍሬንድ ዝብላ መማኽርተይ መላዝተይ ዝነበረትሉ ሰዓታት ነይሩ እዩ። ስለዚ ክኾኑ ይኽእሉ እዮም። እታ ተድሊ እኮ እታ ምትእምማን እታ ሰንስ ኦፍ ትራስት እንተልያ ክትከውን ትኽእል ኢኻ። መብዛሕትኡ ግዜ ኣብ ቤስት ፍሬንድስ ወይ ከዓ ጥቡቕ ዝምድና ናይ ምሕዝነት ኣብ ዝፈጥሩ ሰባት ኣብ ሓዳር ምስ ኣተዉ ሽግር ይፈጥሩ እዩ። ወይ እውን ነዊሕ እዋን ኣብ ዝኸድሉ እዋን ተደጒሉ ዝጸንሕ ስምዒታት ከዓ ክወፅእ ይኽእል እዩ። ኣብቲ ሕጂ ንኣብነት ንዓኻ ቤስት መሓዛ እሞ ትህልወካ ሓደ ንስኻ ጽቡቅ ክትከዱ ጸኒሕኩም ገለስ ሃንደበት ወይ ኣብ ካልእ ክትሕዝ ወይ ሓዳር ክትገብር ኣብ ዝደለኻሉ እዋንሲ ንዓ ክርዳእ ዘይጸንሐ ዝተደጎለ ስምዒት ይወፅእ እሞ ሽግር ናብ ምፍጣር ይበጽሕ። ከምኡ እውን ሓዳር ምስ ገበርካ ምስታ ጓል ርክባት ኣብ ዝህልውካ እዋን በዓልቲ ቤትካ ደስ ዘይክብላ ይኽእል። ነዚ ነገራት እዚ ከመይ ማኔጅ ትገብሮም ቤስት ፍሬንድ ሒዝካ? ኣብ ይሂን ምሂን ይኣምን እየ። እንጂ ኩሉ ግዜ ኣብቲ ትኸዶ ጉዕዞ ከምዚ ዝብሎ ዝጸናሕካ ሽግራት ንኸይመጽእ ኣብቲ ምሕዝነት ይኹን ኣብ ሓዳር ምስ ኣትኻ እውን እዚ ብሙሉእ ዲቴይልስ እዩ ክንብሎ ዝጸናሕና ንኸይጓንፍ እቲ ይሂን ምሂን ኣቐዲምካ ብቕንዕና ምቅርራብን ብቕንዕና ምግላጽን ዘለካ ውሽጣዊ ስምዒታት ብግሉጽነት ምኻድ። እዚ ነቲ ዝጸንሐ ርክብ ኣብቲ ቤስት ፍሬንድሺፕ ንብሎ ኣብቲ ዕርክነት ወይ ምሕዝነት ሃናጺ ተራ ይጻወት እዩ። ስለዚ ኣብ ይሂን ምሂን ትበሃል እንድሕር ኮንካ። እሺ ኣሕዋት፣ እዚ ቪድዮ ምስ ሰማዕኩሞ እዩ። ወድን ጓልንሲ ቤስት ፍሬንድ ክኾኑ ይኽእሉ ዶ? እንታይ ይመስለኩም? ማለት ካብ ሰብ ናብ ሰብ ይፈላለ። ማለት ሓደ ሓደ ቤስት ፍሬንድ እዮም እናተባሃሉ ጸኒሖምስ ኣብ መንጎ ካሊእ ነገር ይፍጠር። ሓደ ሓደ ካብ ቤስት ፍሬንድ ኮይኖም ሙሉእ ዕድሞም ቤስት ፍሬንድ ኮይኖም ዝጸንሑ ኣብ ኣሕዋት ዝቀራረቡ ማለት ቤስት ፍሬንድ ተይሩ ዜሮ። ማለት ኣብ ናተይ ኣተሓሳስባ ካብ ሰብ ናብ ሰብ ይፈላለ እዩ እምበር ሙሉእ ንሙሉእ ኩሎም ቤስት ፍሬንድ ቤስት ፍሬንድ ክኾኑ ኣይኽእሉን እምበር ካብ ሰብ ናብ ሰብ ይፈላለ እዩ። እሺ ኣሕዋት፣ እስካብ ምቕጻል ድማ ናብዚ ኣብዚ ማሕበራዊ ሚድያ ምዝራረብ ዘለዉ ነገራት ክወስደኩም። እስቲ እዚ ቪድዮ እዚ ብሓደ ኮይና ንረአዮ። ክቡር መስዋዕትነትን መጉዳእትነትን ከፊሉ ህዝቡ ኣቐዲሙ፣ ሉዓላውነቱ ኣቐዲሙ ክቡር ዋጋ ዝኸፈለ። እንደገና ሆሪዞንታል ገብረ። ኣብ ግንባር ምዕራብ ኣርሚ 30 ካብ ዓዲግራት ኢና መፂና፣ ዮሃንስ ወልደ ሰንበት። ካብ ዓዲግራት መፂና፣ ሕጂ ኣብ ሰንዓፈ ንርከብ። ኣይሓሰብናዮን ነርና። ኣመፃፅኣና ንዛላምበሳ እዩ ነይሩ። ዛላምበሳ ተረኣናዮ፣ ካብ ተፀበናዮ ንላዕሊ እዩ ህዝቢ ተቐቢልና። እግረ መንገድና ዓዲ ንጉብኒ ኣለና። ህዝቢ ብጣዕሚ እዩ ደስተኛ፣ ንሕና እውን ደስተኛታት ኢና። ጥሪ ክመፅእ ከሎስ ኣጓላት ትግራይስ ንኤርትራ እየን ዝምርዐዋ ነይረን። ንኣብነት ንዓይ ሰለስተ ኣሕዋተይ ኣለዋ ንብዚ ተመርዕየን ዝመፃ። ደቂ ሓወበይ እውን ኣለዋ፣ ሓደ ዳስ እየን ዝኣኽላ። ደቅኹም ኣለዉ ምሳና፣ ደቅና ኣለዋ ምሳኹም። ሓደ ኢና፣ ዝፈልየና የብልናን። ኣነ ሸቃጢት እየ ነይረ። ዝተተሓዘ ኤርትራዊ ወሓስ፣ ንሶም እውን ዝለኣኽዎም ይለኣኹኒ። ጽቡቕ ናብራ ኢና ነይርና። ሕጂ ግን ናይ መወዳእታ ይግበረልና። ሰብ ነኽሱም ክኸይድ እኮ ንዓዲ ኳላ ኢና ንመጽእ ነይርና። ህዳር ጽዮን ካብዚ ነኽሱም ትኸዱ ንስኹም፣ ንሕና ካብ ንዓዲ ኳላ ንመጽእ ነይርና። ንዓይላ ንመጽእ ነይርና። ኣደዳ ፈታዊ ጸላኣይ ንኹን። ኤርትራን ትግራይን ነንበይኖም እዩ ዝብል ህዝቢ ዝብል ተልዩ ዓሻ እዩ። ብመውስቦ ዝተዋሰበ ህዝቢ እዩ። እዚ ህዝቢ እዚ ሓደ ዓይነት ህዝቢ እዩ። ንለብም ይኣኽለና። እዋ፣ ኧረ በጃኹም ይኣኽለና ንብዓት። ኣነ ክሓስቦ ብጣዕሚ እዩ ዘግርመኒ። ኣነ ክሓስቦ ብጣዕሚ እዩ ዘግርመኒ። ሕስብ ከብሎ ህዝቢ፣ ህዝቢ ኤርትራ ወገነ እዩ፣ ሓወ እዩ። ህዝቢ ትግራይ ማእገረ እዩ። ኩሉ ህዝቢ ኣነ ፈልየ ይርእየን እየ። ሓደ ዓይነት እዩ። ሓደራ ንብዓት ይኣኽለና። ይኣኽለና ንብዓት። ከም ቀደምና ንሳዕስዕ፣ ንጻወት፣ ንተሓዋወስ። ካልእ ዝብሎ የብለይን፣ የቐንየለይ። እሺ ኣሕዋት፣ እዚ ቪድዮ ከም ዝረእኹሞ እዩ። ማለት ብጣዕሚ ልብኻ ልትንክፍ። እዚ ህዝቢ ሲ ኣነ ብናተይ ኣረኣእያ ሲ ከምዚ ሰላም ዝሰኣነ ህዝቢ ድዩ እኒአኩም? ብሓደ ክኾን ላደልየስ ግን ብሰንኪ ፖለቲካ ድዩ ብሰንኪ ዝተወሰኑ ሰባት ድዩ ሲ ከይፈትየ ዝተፈላለየ ዓይነት ህዝቢ ማለት ሓደ ቋንቋ ይናገር፣ ሓደ ባህሊ እኒአዎ፣ ኩሉ ነገር ብዙሕ ነገር ለመሳስል ኣለና። ከምዚ ከይፈቱና ዝተፈላለየ ዓይነት ኮይኑ ይስምዐኒ። ኣነ ናተይ ኣተሓሳስባ ዘነዴና ለለም ሰምዖ ኣለኹም እዩ። ህዚ ተጣሚርና ኒና ብዝደለውና ሰላም ነገር ሲ ይኣክል እዩ፣ ንውዓት ይኣክል እዩ ንብል ኣለዋ። ብቻ እስቲ ሙሉእ ይግበረልና ብቻ እየ ክብል ደሊ። እሺ ኣሕዋት፣ ና ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረእኹም ሰባት ተሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብካሊእ ቪድዮ ክሳብ ንራኸብ በብዘለኹምዎ ሰላም ኩለይ፣ ይመችኹም።